ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 4 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ዓዲ ቀይሕ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን 654 ተምሃሮ ብዲግሪን ዲፕሎማን ኣመሪቑ። ብባይቶ ሰብኣዊ መሰላት ዝቖመት መርማሪት ጉጅለ ናብ ኢትዮጵያ ክትኣቱ መንግስቲ እታ ሃገር ኣፍቂዱ። ፍሉይ ኣሃዱ ሰራዊት 40 ኣባላት ቀቲሉ። ኣብ ዴንማርክ ከተማ ኮፐንሃገን ኣብ ማእከል ዕዳጋ ብዝተፈጸመ መጥቃዕቲ ሰለስተ ሰባት ተቐቲሎም። ገጻት ትዊተርን ዩቲዩብን ሰራዊት ብሪጣንያ ብሰርሰርቲ ከም ዝተጠቕዑን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣብ ዓዲ ቀይሕ ኮሌጅ ንግድን ማሕበራዊ ስነ ፍልጠትን 654 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ዓዲ ቀይሕ ተደኪኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ትማሊ 2 ሓምለ ንመበል 15 ግዜኡ ኣብ ዘካየዶ ስነ ስርዓት መመረቕታ ብ13 ዓውድታት ዘምሃሮም 306 ብዲግሪ፣ 348 ድማ ብዲፕሎማ ብድምር 654 ተምሃሮ ኣመሪቑ። ኣብቲ ብማንዛ ዝተኻየደ ስነ ስርዓት ተምሃሮ ዝተመረቐሉ ዓውድታት ስነ ቁጠባ፣ ምሕደራ ዋኒን፣ ኣተሓዛ ሕሳብ፣ ቋንቋ እንግሊዝ፣ ጂኦግራፊ፣ ታሪክ፣ ሕጊ፣ ባንኪንግ፣ ስነ ማሕበረሰብ፣ ስነ ጥንቲ፣ ስነ ቤት መጻሕፍትን ሓበሬታን፣ ምሕደራ ቱሪዝምን ሆቴላትን ከምኡውን ማሕበራዊ ዕዮ ከም ዘጠቓልል 48 ሚእታዊት ካብ ተመረቕቲ ድማ ደቂ ኣንስትዮ ምዃነን ተሓቢሩ። ዲን ናይቲ ኮሌጅ ዶክተር እስጢፋኖስ ሃይለማርያም ኣብ ዘስምዖ ቃል፣ ምምራቕ ኣብ ጉዕዞ ህይወት ተምሃራይ ጻማ ከቢድ ጻዕርን መጀመሪ ሓድሽ ምዕራፍ ህይወትን ከም ዝኾነ ብምጥቃስ፣ ተመረቕቲ ለበዳ ኮሮና ቫይረስ ዝፈጠሩ ብድሆታት ሰጊሮም ትምህርቶም ብብቕዓት ክፍጽሙ ምኽኣሎም ዮሃንኡ ገሊጹ። ትምህርቲ ብቐሊል ዘይትመን ሃብቲ ሃገር እዩ ዝበለ ዶክተር እስጢፋኖስ፣ መንግስቲ ኤርትራ ምምዕባል ዓቕሚ ሰብ እምነ ኩርናዕ ናይ ኩሉ ፖሊሲታት ምዕባለ ምዃኑ ብምእማን ገዚፍ ወፍሪ ይገብር ከም ዘሎ፣ ላዕለዎት ትካላት ትምህርቲ ድማ ነዘለናዮ መዋእል ዓለማውን ቁልጡፍ ቴክኖሎጂካዊ ምዕባለን ኣብ ግምት ዘእተወ ጻዕሪ የካይዳ ከም ዘሎ ኣብሪሁ። ኮሌጅ ንግድን ማሕበራዊ ስነ ፍልጠትን ደረጃ ዓቕሙ ሰቡ ክብ ንምባል ብዕቱብ ይሰርሕ ከም ዘሎ ዝጠቐሰ ዶክተር እስጢፋኖስ፣ ኣብዚ እዋን እዚ ሸውዓተ መምሃራን ናይ ዶክትሬትን ሸውዓተ ድማ ናይ ሚኒስትሪ ትምህርቶምን ኣብ ቻይና፣ ሃንጋሪ፣ ኢጣልያ፣ ህንዲ፣ ደቡብ ኣፍሪቃን ሩስያን ይከታተሉ ከም ዘለዉ፣ ተወሰኽቲ ኣርባዕተ መምሃራን ከኣ ሎሚ ዓመት ንምልኣኽ ምድላዋት ተጻፊፉ ምህላዉ ኣነጺሩ። ኣብ መወዳእታ ድማ ተመረቕቲ ትምህርቲ ዕድመኻ ሙሉእ ምምሃር ማለት ምዃኑ ተገንዚቦም ኣብ መጻኢ ህንጡይነት ሰብ ክፉት ኣእምሮ ክኾኑ ተላብዩ። ብባይቶ ሰብኣዊ መሰላት ዝቖመት መርማሪት ጉጅለ ናብ ኢትዮጵያ ክትኣቱ መንግስቲ እታ ሃገር ኣፍቂዱ። ብባይቶ ሰብኣዊ መሰላት ዝቖመት መርማሪት ጉጅለ ናብ ኢትዮጵያ ክትኣቱ ብመንግስቲ እታ ሃገር ከም ዝተፈቐደላ ካብ ጄኔቫ ዝተመሓላለፈ ዜና ኣመልኪቱ። እታ መርማሪት ጉጅለ ኣብ ዝሓለፈ ራብዕቲ ኣብ ዘቕረበቶ ጸብጻብ፣ ኣብ ሰሜናዊ ክፋል ኢትዮጵያ ድሕሪ ዝተወልዐ ግጭት ብኹሎም ወገናት ዘስካሕክሕ ግፍዕታት ኣብ ልዕሊ ሰላማዊ ህዝቢ ከም ዝተፈጸመ ገሊጻ። እታ ሰለስተ ዝኣባላታ መርማሪት ጉጅለ ኣብ ኢትዮጵያ ኣህጉራዊ መሰል ደቂ ኣንስትዮ፣ መሰል ስደተኛታትን ክሳብ ሕጂ ብሰፊሕ ይጠሓስ ከም ዘሎ ኣብ ዘቕረበቶ ጸብጻብ ኣፍሊጣ እያ። ናብ ኢትዮጵያ ምእታው መንግስቲ እታ ሃገር ምፍቃዱ ብዝምልከት ሓለቓ ናይታ ጉጅለ ካሪ ቤቲ ሙሩንጊ ኣብ ዝሃበቶ ምላሽ፣ ናብ ከተማ ኣዲስ ኣበባ ጥራይ ዘይኮነን ናብ መላእ እታ ሃገር ብናጽነት ክትንቀሳቐስ ክፍቀደላ ጸዊዓ። ንሳ ኣብ ቃላ፣ መንግስቲ ኢትዮጵያ ናብ ኣዲስ ኣበባ ጥራይ ክንኣቱ እዩ ፈቒዱልና፣ እንተኾነ ፈጺሙ ዝበሃል ዘሎ ገበናት ኣብ መላእ እታ ሃገር ስለ ዝኾነ ብናጽነት ምርመራና ክነካይድ ክፍቀደልና ኣለዎ ክትብል ኣተሓሳሲባ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ወርሒ ታሕሳስ ናይ ዝሓለፈ ዓመት እዩ ኣብ ኢትዮጵያ ዝፍጸም ዘሎ ምጥሓስ ሰብኣዊ መሰላት ንኽጻረ ፍልይቲ መርማሪት ጉጅለ መዚዙ። እታ ጉጅለ ዛጊት ኣኪባቶ ዘላ ጭብጥታት ኣብ ዞባታት ትግራይ፣ ኦሮሞ፣ ኣምሓራን ዓፋርን ንምእማኑ ዘጸግም ግፍዕታት ከም ዝተፈጸመ፣ ቁጽሪ ምዉታት ንምፍላጡ ኣጸጋሚ ኣብ ዝኾነሉ ኩነታት ምህላዉ ጥራይ ንርእሱ እታ ሃገር ኣብ ከመይ ኩነታት ከም ዘላ ዘርኢ ምዃኑ ኣብሪሃ። ኣብ መወዳእታ እታ ጉጅለ መንግስቲ እታ ሃገር ጽልእን ዓሌታውን ምትፍናን ዘለዓዕል ናይ ጽልኢ መደረታት ደው ከብል፣ ገበነኛታት ከኣ ብእዋኑ ኣብ ቅድሚ ፍርዲ ክቐርብ ኣበርቲዑ ክሰርሕ ጸዊዓ። ፍሉይ ኣሃዱ ሰራዊት ሶማል 40 ኣባላት ቀቲሉ። ፍሉይ ኣሃዱ ሰራዊት ሶማል ብውሕዱ 40 ኣባላት ኣልሸባብ ከም ዝቐተለ ኣፍሊጡ። ሺንህዋ ካብታ ሃገር ኣብ ዝዘርግሖ ሓበሬታ ኣብቲ ማእከላይ ዞባ ሸበሌ ዝተኻየደ ውግእ ኣስማቶም ዘይተገለጸ ሓለፍቲ ኣልሸባብ ክቕተሉ እንከለዉ ሓያሎ መካይን ከም ዝተቓጸላ ኣፍሊጡ። ኣልሸባብ ካብ ዝበዝሐ ክፋል ሶማል ተደፊኡ እኳ እንተኾነ ኣብ ርሑቕ ገጠራት ዝርከቡ ከባቢታት ግና ኣብ ትሕቲ ቁጽጽሩ ምህላዉ ነተጉቲ ኣብ ምጽዋድን ናይ ቃጻ መጥቃዕቲ ኣብ ምካየድን እዩ ተሓጺሩ ጸኒሑ። ብኻልእ ወገን ፕሬዚደንት ሶማል ሓሰን ሸኽ ማሕሙድ ካብ ዕለት 3 ክሳብ 5 ሓምለ ወግዓዊ ዑደት ንምፍጻም ናብ ቱርኪ ኣምሪሑ። ክልቲአን ሃገራት ቁጠባዊ ዝምድና ዝጸንሐን ኮይኑ ኣብዚ ናይ ሓሰን ሸኽ ዑደት ዝያዳ ኣብ ዞባዊ ጉዳያት ዘተኮረ ዘተ ከም ዘካየዱ ማዕከናት ዜና ቱርኪ ሓቢረን። ሶማል ካብ ዩክሬን እትዕድጎ ዝነበረት እኽሊ መተካእታ ንምርካብ ምስ ሓያሎ ሃገራት ትዘራረብ ምህላዋ እዩ ዝንገር። ብተወሳኺ ኣብ ጎረቤት ሃገር ሓይሊ ንናጽነትን ለውጥን ሱዳን ኩሎም በርጌሳውያን ማሕበራት ተጠርኒፎም ሓድሽ ልፍንቲ ክምስርቱ ጻውዒት ኣቕሪቡ። እቲ ሓይሊ ኣሚምዎ ብዘሎ መሰረት ኩሎም ምንቅስቓሳት እንተሰሚሮም ኣብ ውሽጢ ክልተ ሳምንታት ነቲ ብሓይሊ ስልጣን ሒዙ ዘሎ ወታደራዊ ጉጅለ ከዓልብዎ ከም ዝኽእሉ ገሊጹ። ኣብ 20 ሰነ ንመላእ ሱዳን ዝተንከፈ ሰላማዊ ሰልፊ ድሕሪ ምክያድ ማሕበራዊ ሰብ ሞያ ብዛዕባ እቲ ሰላማዊ ሰልፊ ገምጋም ንምክያድ ኣኼባ ኣካይዶም። ኣብቲ ብቐዳም ዕለት 2 ዝተኻየደ ኣኼባ ብጀነራል ኣልቡርሃን ዝምራሕ ወታደራዊ መንግስቲ ነቲ ሰላማዊ ሰልፊ ንምብታን ጎነጽ ብምጥቃሙ ናይ ዝሞቱን ዝቖሰሉን ሰባት ቁጽሪ ይውስኽ ምህላው ገምጋም ቀሪቡ። ኣብቲ ብቐዳም ዝተኻየደ ሰላማዊ ሰልፊ ብውሕዱ ትሽዓተ ሰባት ክሞቱ እንከለዉ ልዕሊ 600 ሰባት ከኣ ብከቢድን ፎኪስን ቆሲሎም ናብ ሆስፒታል ተወሲዶም። ሓይሊ ናጽነትን ለውጥን ኣብቲ ኣኼባ ኣብ ዘቕረቦ ጸብጻብ ስቓይ ህዝቢ ሱዳን ክናዋሕን ወታደራዊ ምሕደራ ክቕጽልን እንገብር ዘለና ንሕና ብዘይ ምሕባርና እዩ ብምባል ኩሎም ብጥምረት እንተሰሪሖም እቲ ወታደራዊ ጉጅለ ናይ ክልተ ሳምንታት ዕድመ ጥራይ ከም ዝህልዎ ኣመልኪቱ። ቅልውላው ሱዳን ንምፍታሕ ኣብ መንጎ ሓይሊ ናጽነትን ለውጥን ወታደራዊ ጉጅለን ዘተ ሰላምን ንምክያድ ብሕቡራት መንግስታት ኣሜሪካን ስዑዲ ዓረብን ዝተበገሰ እማመ ዛጊት ዝኾነ ፍረ ኣየርኣየን ዘሎ። ኣብ ዴንማርክ ከተማ ኮፐንሃገን ኣብ ማእከል ዕዳጋ ብዝተፈጸመ መጥቃዕቲ ሰለስተ ሰባት ተቐቲሎም። ኣብ ርእሰ ከተማ ዴንማርክ ኮፐንሃገን ኣብ ዝዓበየ ማእከል ዕዳጋ ሓደ ዕጡቕ ብዝኸፈቶ ተኹሲ ሰለስተ ሰባት ክቕተሉ እንከለዉ ካልኦት ብዙሓት ከም ዝቖሰሉ ተገሊጹ። ምስቲ ኣብ ማእከል ዕዳጋ ፊልድስ ዘጋጠመ ፍጻመ ብዝተኣሳሰር ሓደ ወዲ 22 ዓመት መንእሰይ ኣብ ቀይዲ ክኣቱ እንከሎ ክሲ ተመስሪትሉ ከም ዘሎ ፖሊስ ሓቢሩ። እቲ መንእሰይ ካብ ምንታይ ተበጊሱ ነቲ ተግባር ከም ዝፈጸሞ ገና ከም ዘይተፈልጠን ዝገለጸ ኣዛዚ ፖሊስ ሶሮን ቶማስን ተግባርን ግብረ ሽበራን ክኸውን ከም ዝኽእል ተዛሪቡ። ቀዳመይቲ ሚኒስተር መተ ፍሬደሪክሰን ብወገና ዴንማርክ ጨካን መጥቃዕቲ ኣጋጢምዎ ድሕሪ ምባል ዜጋታት ኣብዚ ከቢድ እዋን ንሓድሕዶም ክደጋገፉን ሓቢሮም ደው ክብሉን ኣዘኻኺራ። እታ ምጭውትን ውሕስትን ርእሰ ከተማና ኣብ ውሽጢ ካልኢት ተቐይራ ክትብል እውን ወሲኻ። ንጉሳዊ ቤተሰብ ዴንማርክ ኣብ ዘመሓላለፉ መልእኽቲ ንስድራን መቕርብ ግዳያትን ሓዘኖም ገሊጾም። እቲ ዴንማርካዊ ምዃኑ ዝተገለጸ ጥርጡር ኣብ ቀይዲ ዝኣተወሉ እዋን ብረትን ጠያይትን ሒዙ ምንባሩ ፖሊስ ሓቢሩ። ሎሚ ሶኒ ናብ ዳኛ ከም ዝቐርብ እውን ተሓቢሩ። ካልኦት ውልቀ ሰባት ኣብቲ መጥቃዕቲ ምስታፎም ዘርኢ ዝኾነ ምልክታት ከም ዘይረኸበ ዝገለጸ ፖሊስ፣ ወነንቲ ድኳናት ካብ ናይ ጸጥታ ካሜራ ንዝረኸብዎ ምስልታት ክዕቅቡ ተማሕጺኖም። እቲ ኣብ ወሰናስን ርእሰ ከተማ ኮፐንሃገን ዝተደኮነ ፊልድስ ልዕሊ 140 ድኳናትን ኣብያተ ምግብን ዝሓዘ ማእከል ዕዳጋ እዩ። ድምጺ ተኹሲ ምስ ተሰምዐ ኣብ ዓደግቲ ራዕዲ ከም ዝተራእየ መሰኻኽር ዓይኒ ተዛሪቦም። ሓንቲ ኢዛቤለ ዝተባህለት ሰበይቲ ንማዕከን ዜና ዴንማርክ ኣብ ዝለኣኸቶ መልእኽቲ፣ ሃንደበት ድምጺ ተኹሲ ሰሚዕና፣ 10 ተኹሲ ዝሰማዕኹ ይመስለኒ። ሽዑ ጎይና ናብ ሓንቲ ንእሽቶ ዓይኒ ምድርን ኣቲና። 11 ንኸውን ሰባት ኣብኡ ተኣጒድና ኣለና ኢላ። ብርቱዕ ሙቐት ኣሎ፣ ብጣዕሚ ፈሪሕና ንጽበ ኣለና ኢላ። እቲ ዜና ምስ ተሰምዐ፣ ንጉሳዊ ስድራ ዴንማርክ ከካይዶ ወጢንዎ ንዝነበረ እንግዶት ከም ዝሰርዞ ኣፍሊጡ። እቲ እንግዶት ቀዳሞት ሰለስተ መድረኻት ቅድድም ብሽክለታ ዙር ፈረንሳ ኣብ ዴንማርክ ይካየድ ምህላዉ ምኽንያት ብምግባር ብወራሲ ዓራት ልኡል ፍሬደሪክ ዝተዳለወ እዩ ነይሩ። መራሕቲ ፊንላንድን ኖርዌይን ዝርከብዎም ብርክት ዝበሉ መራሕቲ ጎረባብቲ ሃገራት በቲ ክስተት ሓዘኖም ብምግላጽ ናይ ጽንዓት ይሃብኩም መልእኽቲ ልኢኾም ኣለዉ። ገጻት ትዊተርን ዩቲዩብን ሰራዊት ብሪጣንያ ብሰርሰርቲ ተጠቒዖም። ሰራዊት ብሪጣንያ ዝጥቀመሎም ናይ ትዊተርን ዩቱብን ገጻት ብዘይተፈልጡ ኣካላት ከም ዝተሰርሰሩን ነዚ ስዒቡ ምርመራ ይካየድ ከም ዘሎን ተገሊጹ። እቲ ሰራዊት ናይ ዩቱብ ገጹ ብሰርሰርቲ ምስ ተጠቕዐ ስእሊ ቢልዮነር ዓለምና ኤለን መስክ ዝሓዙ ምልክታት ክሪፕቶ ከረንሲ ተራእዮም። ኣብ ትዊተር ከኣ ብብዝሒ ምስ ኤሌክትሮኒካዊ ወፍሪ ስራሕቲ ጥበብ NFT ዝተሓሓዙ መልእኽቲ ተዘርጊሖምሉ። እቲ ሰራዊት ዝጥቀመሎም ማሕበራዊ መራኸቢታት ብዘይተፈልጠ ኣካል ከም ዝተሰርሰሩ ብምግላጽ፣ ኣብ ድሕነት ሓበሬታ ጥቡቕ ቁጽጽር ከም ዝገብርን ነቲ ዘጋጠመ ጸገም ፍታሕ ንምርካብ ይሰርሕ ከም ዘሎን ገሊጹ። ኣብዚ እዋን ክልቲኦም ገጻት ናብ ትሕቲ ቁጽጽር እቲ ሰራዊት ከም ዝኣተዉ ተፈሊጡ ኣሎ። ወሃቢ ቃል እቲ ሰራዊት እቲ ዘጋጠመ ክስተት ዝምልከት ምርመራ ይካየድ ስለ ዘሎ ሕጂ ርእይቶ ምሃብ ኣድላይ ኣይኮነን ኢሉ። ክሳብ ሕጂ መን እዩ ነዞም ማሕበራዊ መራኸቢታት ሰርሲርዎም ዝብል ኣይተፈልጠን። ሽም እቶም ኣካውንታት እውን ተቐይሩ እዩ ነይሩ። እቲ ናይ ትዊተር ገጽ ባፔስ ክላን ብዝብል ሽም ተቐይሩ ስእሉን ንህበይ ብዝመስል ናይ ካርቱን ስእሊ ተተኪኡ ጸኒሑ። እቲ ሰራዊት ትማሊ ሰንበት ነቲ ናይ ትዊተር ገጽ ካብቶም ሰርሰርቲ መንዚዑ መሊሱ ከም ዝተቖጻጸሮ ተሓቢሩ። ኣብ ገጽና ኣጋጢሙ ንዝነበረ ጸገም ይቕሬታ ንሓትት፣ እንታይ ከም ዘጋጠመ ንምፍላጥ ምርመራ ክንገብር ኢና። ስለ ዝሰዓብኩምና ብምምስጋን ኣገልግሎትና ናብ ንቡር ተመሊሱ ኣሎ ኢሉ። ቅድሚ 2 ዓመት ብመንገዲ ቢትኮይን ብዝግበር ምትላል ብዝመስል ኩነታት ኣካውንታት ኢለን መስክ፣ ጄፍ ቤዞስ፣ ቢል ጌትስ፣ ባራክ ኦባማ፣ ጆ ባይደንን ካንዮ ዌስትን ዝርከብዎም ኣገደስቲ ዝበሃሉ ገጻት ትዊተር ኣሜሪካውያን ተጨውዮም ምንባሮም ዝዝከር እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።